أب 9% ناي فيديو دي سرحكو بالانس دايت بالع إيدبل بالانس دايت انتاي مالتي لما عنتي بزعبو خساربي بالانس دايت كبل كلهم carbohydrate protein سبحي the fats vegetable and vegetable and fruitan إزيان حموشتين نبلن إزيان حموشتين عبناتنا نبلعو مجبتات عب معلتي كابزن كلن كنركب علينا كأنها عبد انسي إذن حموش نجرة بتعمل important يعني قبل عليها ماي ببسح خنسة لنا مغلياتو تناي تقول على نفسك فتقر كله بوزح كابددو سلالو حجي عدا بسلام كتحرش تخوينا بسلام تنسخ ك كعبي انت خوينو اتا ددد ليا اب معلتي دد ليا اب تجعته ورحق تركبالو ازي اب كله ولا تنسخ يحاسكا خد قبرون دلك هالنجر نديو كأندجن اب تنسي حجي اب تنسخن حاسبه خلنا كم تدبلكو اتي كربوهيدرات با حجنا انجرا هنبلعو خلنا اتي كربوهيدرات الو مالتيو قጫ ክትበልዑ ከለኻ ሕምባሻ ክትበልዑ ከለኻ ካርቦሃይድሬት ኣለዎ እዚ ሕጂ ሓይሊ ይህበና ኣብ መዓልትና ማለት እዩ ሕጂ ሓይሊ ንምንታይ ክትንቀሳቀስ ከለኻ ካብ ገዛ ናይ ገዛ ስራሕ ትገብር ከለኻ ስራሕ ክትከይድ ከለኻ ሓይሊ ይደልየካ ምሻሎ እቲ ኤነርጂ ነቲ ነብሲ ድኸውን ካብቲ ካርቦሃይድሬት ንረኽቦ ማለት እዩ እቲ ፕሮቲን ከዓ ነቲ tissue growth and repair tissue growth ማለት እቲ ሕጂ ኩሉ ነብስና ክፍጠር ከሎ እቲ ጭዋዳታት ዝኾነ ብውሽጥኻ ሓሚምካ ነብስኻ ክሕውዮ ከሎ ወይ እቲ ጥንስሒዝካ ከለካ እቲ ጭዋዳታትካ ይሰሓብ እዩ ደሎ ሕጂ ንሱ ምእንታን ከምቲ ክሰሓብ ከሎ ድሕመካ ነገራት ምሻሎ ክሓዊ እሱ እንተኮይኑ ወይ ናይ ዝኾነ ኢንፌክሽን ሒዝካ ነብስኻ ክሓዊ እንተኮይኑ ፕሮቲን የድልየካ እዚ ካርቦሃይድሬት ነቲ ንመዓልታዊ ንገብሮ ነገራት ደድልየና ሓይሊ እዩ እቲ ፕሮቲን ከዓ እቲ ንሎንግ ተርም ንብሎ ነዊሕ ግዜ ድሕግዘና እሱ እዩ ቆልዓ ክፍጠር ከሎ ከዓ ደድሊ ኣብቲ ነብስና ክርከብ ደሎ እቲ ፕሮቲን እዩ ሕጂ ብኸምኡ ኢና በዚ ፕሮቲን ኣይተውሕዳ ንብለክን ፕሮቲን ማለት ናይ ስጋ ናይ ደርሆ ናይ ርግኦ እዚ በዓል ቢንዝ እዚ ጥረ ምሻሎት ቢንዝ ኣብሲልካ ወላ እዚ ሶይ ገለ ድበሃል ምሻሎ ካብኡ ብዙሕ ፕሮቲን ክትረክብ ትኽእል ኢኻ healthy fat ነቲ ናይ ሓንጎል ክፍጠር ከሎ እቲ nervous system ድበሃል ክፍጠር ከሎ ብጣዕሚ important እዩ እዚ ሕጂ በዓል ኣቮካዶ ስብሒ ናይ ወላ ስጋ ቁርብ ስብሒ ደልዎ ትበልዕ ትኾንካ እዚ ባተር ዝድልከ ነገራት እሱ በዓል ቺዝ ገለ ምሻሎ ከምኡ ክትወስድ ትኽእል ኢኻ እቲ ቫይታሚን and mineral እቲ ነቲ ንነፍስና ድካላኸል እቲ ኢሚዩኒቲ ንብሎ ንኸምኡ ድሕግዝ እዩ ብኸምኡ ኢና እቲ ፕሪኔታል ቫይታሚን ውሰዶ ንብለክን ኣብ ልዕሊኡ ከዓ ፍሩታታት በዓል ኣራንሺ ኣፕል ስትሮቤሪ ግሬፕስ ምሻሎ ከምዚ ብዙሕ ዓይነት ፍሩታታት ክንበልዕ ከለና ከምኡ እውን ይሕግዘና ኣብ ልዕሊኡ ከዓ ማይ ብጣዕሚ ኢምፖርታንት እዩ ምክንያቱ ነቲ ደም ክፍጠር ከሎ እቲ ደድልየና ነገራት ማይ እዩ ኣብ ልዕሊኡ ከዓ ነቲ ቆልዓ ሒዝዎ ደሎ ማይ እቲ ኣምኒዮቲክ ፍሉይድ ንብሎ ንኸምኡ ደድሊ ነገራት ስለዝኾነ ኣብ ዝኾነ ናይ ኢንፌክሽን ከይህልወና እዚ UTI ድበሃል urinary tract infection ከምኡ እንተለክን ሕጂ እንታይ ንብለክን ብብዙሕ ማይ ስተያ ንብለክን ኣብ ልዕሊኡ ከዓ እቲ ማይ ኣብ ነብስኽን ደሎ ንዓኽንን ንቆልዓን ስለዝኾነ ልዒሉ ክህሉ ኣለዎ ሕጂ ኤግዛምፕል ክበክን ናይ ንኮ ለሰይ ቅጫን እንቋቑሖን ቆሪስክን ንበል ምሳ ከዓ ወላ ቡንድያ ሸሂድያ ፀባድያ ሰቲኽን ሕጂ እሳ ካርቦሃይድሬት ካበይ ካብታ ቅጫ ፕሮቲን ካብታ እንቋቑሖ ፀባ ከዓ እቲ ፋት ወይ እቲ ካልሽየም ካብኣ ንረክብ ኣለና ማለት እዩ ምሳሕ ክትምስሓ ከለኸን ሓረ ኢልካ እንጀራ ንመስሕ ንብል እንጀራ ከየብዛሕካ ግን ምስኣ ስጋ ንእሽተይ ቀያሕ ፀብሒ ምስኣ ሓምሊ ምሳኻ ሰላጣ ክትገብር ከለኻ ሕጂ እንታይ ይገብር ኣሎ ማለት እዩ ካርቦሃይድሬት ካብቲ እንጀራ እቲ ፕሮቲን ካብቲ ስጋ
اتي vegetable and vitamin كا خبي ترخبو لخن كابتي سلطة بس سلطة كوميدر تحويسكن كابا فيتامين توصل لخن اتي vegetable كا كم تحمل توصل لخن مالتيو أب كاب قرصي سجع مسح له سق عايز تبلع لكن بحان ساب تبلع نيشتي قرصي شعو أب ندحت تطبخن maybe نيشتي قولة توستا maybe نيشتي كلتا سلسة تمردي وست تبلع ويكا أكن تمري فروتا زخانة أبل متر أبلكن كاب أتبلع مالتي حاجة كاب أنت ترخوا لهن تاب فيتامين ترخوا لهن مالتي مسحت مسحة وديهن مسح شعو كاب مسح سجاب درا لهن maybe نيشتي إذا عسل مش عارف إذا peanut butter إذا way peanut sorry بتغيرني على سيعو كابا وسد ندبلكن سجاب درار تتصنحها مالتي درار كا قدما بيلكن تجررها درار كا let's say روز نيشتي عسى مسا عسى قبل كله تصبو جيركن نابسيلكن زخانة سجا جلخت بالعقلهم تصبو جيرو دبسلة كي بسلة دايم يبلع إتا عسى مساها كالي عينة vegetable maybe broccoli way is a cauliflower مساها تقبرا مالتيو شو تسأني حلكن كات تتأميخن ولا ني اشتي بشكوتة تبلعت خلا حجزي أبتا معلتن تايجيركن علىخن مالتيو سنفسخن دلكن هيبكن علىخن قبل عليوها ملو معلك أسبقس ماي مستاي ماي دايم واحد قبل عليو حجي زي أب نفسخن እንታይ ትህቦ ኣለኸን እቲ ደድልዮ ባላንስ ዳየት ማለት ካርቦሃይድሬት ጥራይ ደይኮነስ ወይ ፕሮቲን ጥራይ ደይኮነስ ወይ ቫይታሚን ጥራይ ደይኮነ ኩሉ ባላንስ ጌርና ንህቦ ኣለና ነብስና ማለት እዩ እዚ ክብል ከለኹ ሓንቲ መዓልቲ ከምኡ ጌርካ ቋሪፅካ ደይኮነ መዓልታዊ ከምኡ ሓንቲ ካብተን ሓሙሽተ ድበልኮንሲ ሓንቲ ግዜስ ኣብ ቁርሲ ድዩ ኣብ ምሳሕ ድዩ ኣብ ድራር ድዩ ሓንቲ ግዜስ ክብልዓ ኣለወን ኣብ ጥንሲ እንተለና ኣብ ልዕሊኡ ማይ ሽዑ እቲ ንዕኡ ክንበፅሖ ተደኪኢልና ነቲ ጎል ናይ መዓልቲ ክንበፅሖ ደለና ተደበፂሕና ብኸሚና ሽዑ ኣብ ልዕሊኡ ሳፕሊመንት ግበሮ ሳፕሊመንት ማለት ወስኻሉ ብምንታይ ሳፕሊመንት ብፕሬናታል ቫይታሚን ብፎሊክ ኣሲድ B12 ተውሒዱ ቫይታሚን ዲ ድበዝሕ ግዜ ብፀሓይ ስለንረኽቦ ኣብ ነብስና ስለከፍጠር ደይክእል ብኸምኡ ከዓ ሳፕሊመንት ውሰዳ ንብለክን ብኸምኡ ጌርካ ሽዑ ነታ ደድልያ ንቆልዓ ደድልዮ ይርከብ ማለት እዩ ኣብ ጥንሲ ጥራይ ደይኮነ ከዓ ጥንሲ ክትሕዛ ተደሊኽን ብኸምኡ ኢና እቲ ኣብ ነፍስኽን ደድሊ ይፅናሕ ንብለክን ብኸምኡ ኢና ፕሮቲን ብልዓ ካርቦሃይድሬት ወስኻሉ ኣብ ልዕሊኡ ቬጅተብል ወስኻሉ ንብለክን እቲ ኣብ ነፍስኽን ደድልየክን ክትፀንሕ እሞ ሽዑ እቲ ነብስኽን ክርድኦ እዛ ሰብ እዚኣ ንዓ ደድልያ እኹል ስለ ዘለዎ ጥንስና ክትሕዝ ትኽእል እያ ኢሉ እቲ ነብስኽን ከዓ ይርድኦ ማለት እዩ ሕጂ ብኸምኡ ገሌና ኣለዋ ፔሪድና ምምፃእ ቢና ብላና ኦኬ ሞ እንታይ ዓይነት ምግቢ ትበልዓ ንብለን ካርቦሃይድሬት ጥራይ ምክንያቱ እቲ ናይ ሓበሻ ምግቢ ድበዝሕ ካርቦሃይድሬት ስለ ዝኾነ እቲ ምግብና ማለት እዩ ኦኬ ሞ ፕሮቲን ወስኻ ኦኬ ሞ ቫይታሚን ወስኻ ኦኬ ሞ ከምዚ ወስኻ ክንብለን ከለና ሽዑ እቲ ናተን ፔሪድ ኖርማል ይመፅእ ማለት እዩ ሕጂ ብከምዚአ ባላንስ ዳየት ብጣዕሚ ኢምፖርታንት እዩ ድብል ሕጂ ኣብ ድመፅ ዘሎ ቪድዮ ባላንስ ዳየት ክብል ከለኹ ተረዲእክን ምእንታን ክትሰማዕኒ ኢለ ንሕጂ ግን ብሮክለይቲ